ከምዚ ኣቐዲመ ኣብ መእተዊ ዝሓበርናዮ ድማ ሎሚ ድምፂ ሓፋሽ ኤርትራ መበል 41 ዓመታ ተብዕለሉ ዘሎ መዓልቲ እዩ። ስለዚ ነዚ ክቡር መዓልቲ ካብ ዘዘክራ ደርፊ ሓንቲ ዝኾነት ድምፂ ሓፋሸይ እምንቲ ማዕኸን ትብል ጣዕሚ ዜማ ኣብኣ ኣተኪርና ዕላል ምስ ገዲም ስነ ጥበበኛ ድምፃዊ ተኽለ ክፍለማርያም ወዲ ትኹል ዝገበርናዮ ናብኡ ክነዝግረኩም ኢና። ምክትታልኩም ብኽብሪ ይዕድም። ከም ሎጎ ኣብቲ እዋን እቲ ዝነበረ ድምፂ ሓፋሽ ኤርትራ ኢሉ እዩ ደምፃ። ኣነ ከዓ ናይ ሕንቅቖት ጥራይ ዘይኮነስ ኣደ እያ። ንኣቦ ኣደ ኮይና ኣብቲ እዋን ትሰርሓሉ ዝነበረት፣ ናብ ሙሉእ ህዝቢ ኤርትራ ውሽጥን ወፃእን ዘሎ ህዝብና ብሃንቀውታ ዝፅበያ ዝነበረ ኣበሳሪት ስለ ዝነበረት፣ ድምፂ ሓፋሸይ ከም ኣደይ ከም ዝቕብጥሮት ናይ ኣደይ ገይረ እየ። ዋላ ብዜማ ደርፈይ እውን ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፈን። ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፈን። ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፈን። ንዝተወሰነ ግዜ እውን ኣብኡ ሰሪሐ እየ። ገለ ግዜ ከዓ ኣብ ሕቖይ ተሰኪመ እየ። ምስ በዓል ዮሴፍ በረቐ፣ ምስ በዓል ወዲ ሃይመን፣ ምስ በዓል ወይኒ ማና ዝነበርዎ ኮታ ገለ ግዜ ካብ ሃገር ኣብ ዓምበርቦም መፅያ ዳርጋ ዝተወሰነ ግዜ ኣብቲ እዋን እቲ ኣነ እውን ኣባል ነይረ እየ ማለት እዩ፣ ነዊሕ ግዜ። ሓቂ ይገለጽ ብዝብል መትከላ ምድንጋራ ጸጽያ ጎሊላ ንጭብጥታት መወከሲ ኮይና ተኸቢራ ብማዕከናት ዜና ኣሕዲራ ዝና። ሰላምን ጥዕናን ንምነየልኩም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ ከመይ ትኾኑ? ቅድሚ ንዓኻትኩም ዮሃና ምባልና ነዛ 41 ዓመታ እተብዕል ዘላ ድምፂ ሓፋሽ ኤርትራ እንቋዕ ናብ 41 ዓመት ዕለተ ልደትኪ ኣብጽሓኪ ክብላ ኣፍቅዱለይ። ብዝተረፈ ድማ ንኹልኹም ሰማዕትን ተኸታተልትን ድምፂ ሓፋሽ ኤርትራ ብሓፈሻ ድማ ንኹሉ ህዝቢ ኤርትራን ሓይልታት ምክልኻሉን ርሑስ ሓድሽ ዓመትን በዓለ ልደትን ክኾነልኩም ንምነ። ዝኸበርኩምን ዝኸበርክንን ሰማዕትና ዝስዕብ ትሕዝቶና መቸም ተገንዚብኩም ኣለኹም። ዕላል ምስ ገዲም ስነ ጥበበኛ ተኽለ ክፍለማርያም ወዲ ትኹል ይኸውን። ዕላልና ኣብ ሓንቲ ደርፊ ዘተኮረ እዩ። ብምኽንያት ምምስራት ድምፂ ሓፋሽ ኤርትራ ኣብ ገድሊ ዝደረፋ ድምፂ ሓፋሸይ እምንቲ ማዕከን ትብል ደርፉ ኢና ዕላል ከነካይድ ጋዜጠኛ ኣብርሃም ሚካኤል ኣዳልይዎ ኣሎ። ናብ ክብለኩም። ካሪኤና ሓሶት ርእሳ ክደንን ብላሽ ክትበንን። ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፈን። ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፈን። ኣያ ወዲ ትኹል ንሎሚ ካብተን ዘይነጽፍ ዋሕዚ ናይ ጣዕሚ ናይ ደርፍታትካ ሓንቲ ካብአን ብምኽንያት ምምስራት ድምፂ ሓፋሽ ኤርትራ መበል 41 ዓመቱ ሕጂ ጥሪ ዕለት 1 ወርሒ 1 ይጽምበል ስለ ዘሎ ብኡ ምኽንያት ጌርና ድማ ብዛዕባ እዛ ድምፂ ሓፋሸይ እምንቲ ማዕኸን ትብል ጣዕሚ ዜማኻ ሕጽር ዝበለ ዕላል ንዓኻ ድማ ብተዘክሮ ንድሕሪት ምልስ ኣቢልና ገለ ቁሩብ ዕላላታት ከነውግዕ ኢና ማለት እዩ። ከመይ ቀኒኻ? ከመይ ኣለኻ ኣያ ወዲ ትኹል? ናይ ብሓቂ ጽቡቕ ኣብርሃም። ብሓቂ ክብረት ይሃበለይ። ዳርጋ ምስታ ድምፂ ሓፋሽ ገለ ዕለተ ልደተይ ዘሕለፍኩ ስለ ዝኾንኩ ኣብኡ መሊስካ ምዕላልካን እቲ ናይ ብሓቂ ኣብቲ እዋን እቲ እውን ገለ ንእሽቶ ፍርያት ብዓቕመይ ዝገበርክዎ ፈጠራ ምስ ወናማት ገጠምተይ ናይ ብሓቂ ንድምፂ ሓፋሽ ኣብቲ እዋን እቲ ዘይተኣደነ ጎስጓስ ንምሉእ ህዝቢ ኤርትራ ረኻኺባትሉ ዝነበረትሉ ግዜ ዘሐጉስ መንገዲ ሕጂ እውን ተመሊስካ ምስኣ ናይ ብሓቂ ኣብዚ ናይ 1 ጥሪ ዓመታት ዝኸብር ዘሎ ንዓይ ዘኪርኩም ናይ ብሓቂ ከም ዝኣምሰለ ክብረት ምሃብኩም ብጣዕሚ የመስግን። ወዲ ትኹል እንታይ ይረኣየኒ ኣሎ? ምናልባት እዛ ደርፊ እዚኣ ብዕድመ ንውሕ ዝበለ ዓመታት እያ ገይራ ዘላ። ልክዕ። ወዲ ትኹል ከምኡ ሽዑ ግዜ ከመይ ትዝክሮ ንወዲ ትኹል? እዛ ደርፊ እዚኣ ክትድረፍ ከላሲ ንወዲ ትኹል ከመይ ትዝክሮ ትኸውን ሽዑ? ገርመካ እዩ። ኣብዚ ሕጂ መበል 61 ኣቲናዮ ዘለና ዕድመ ንድሕሪት ክትመልሰኒ ከለኻ ኣብቲ እዋንቲ ኣብ 89 እዩ ዝመፅእ ዘሎ ማለት እዩ። 89 መበል 10ይ ዓመት ናይ ድምፂ ሓፋሽ ሓቀኛ መግለፂ ንምሉእ ህዝቢ ኤርትራ ኣብ ደገን ውሽጥን ዘሎ ኣገልግሎታ ዘበሰረት ድምፂ ሓፋሽ ናይ ብሓቂ ኣብቲ እዋንቲ ኣነ ንዝተወሰነ ግዜ እውን ኣብኡ ሰሪሐ እየ። ገለ ግዜ ከዓ ኣብ ሕቆይ ተሰኪመ እየ። ምስ በዓል ዮሴፍ በረቐ፣ ምስ በዓል ወዲ ሃይመን፣ ምስ በዓል ወይኒ ማና ዝነበሩ ኮታ ገለ ግዜ ካብ ሃገር ኣብ ዓምበሩ መፅያ ዳርጋ ዝተወሰነ ግዜ ኣብቲ እዋንቲ ኣነ እውን ኣባል ነይረ እየ ማለት እዩ። ነዊሕ ግዜ ብጣዕሚ ኣብቲ እዋንቲ ሕጂ ንወዲ ትኹል ናብኡ መሊስካ ክትርኢ ከለኻ እዋዕ ለይለይ ዝብል ንእሽቶ ኣብቲ እዋንቲ ከዓ ናይ ብሓቂ ከምዚ ሕጂ ዘይኮነስ ብሰራዊት ጉያን ክንደይ ድፋዓትን ክንደይ ዋርድያታትን ክንደይ ጉያታትን ጎቦ ዝሰገርናሉ ግዜ ዝነበርና እዩ ኣብቲ እዋንቲ። ብኣርትን ስነ ጥበብን ከዓ ናይ ብሓቂ በቲ ዓቢ ናይ ኣብ ስነ ጥበብ ዝገብሮ ዝነበረ ህዝባዊ ግንባር ዋላ ብሓይልታት ኮለና ዋላ ኣብ ደጀን ኮለና ዝነበሮ ዓብዪ ኣረኣእያ ነዚ ትንሳኤ ናይ ባህልና በቲ ዝሃቦ ጎስጓስ ከዓ ዝነበረኒ ዓቕሚ ናይ ብሓቂ ዘገልገልኩሉ ግዜ እዩ ነይሩ። ስለዚስ ብጣዕሚ እየ ተሓጒሸ ኣብቲ እዋንቲ ክልተ ግዜ ኣብዚ ዕድመ እዝን ድሕሪ ክንደይ ዓመታት ከዓ ንድሕሪት ወዲ ትኹልን ኣዘኻኺርካኒ። ክብረት ይሃብካ። ምናልባት ኣያ ወዲ ትኹል እዛ ኣርእስቲ ናይዛ ደርፊ ገለ ሰብ ድምፂ ሓፋሽ ይብላ፣ ዳርጋ ዝበዝሕ ድማ ድምፂ ሓፋሸይ ኢሉ እዩ ዘድንቓ። ካብ ቃላቱ ዘውፅኣ ድምፂ ሓፋሸይ ድያ ዋላ ድምፂ ሓፋሽ እያ እታ ደርፊ ሽዑ ወፂኣ? ምክንያቱ ዋላ ወዲ ትኹል እውን ኣቐዲምና ክንዕልል ከለና ድምፂ ሓፋሸይ፣ ድምፂ ሓፋሸይ እናበልካ ክትዕልል ፀኒሕካ እሞ ድምፂ ሓፋሸይ ዋላ ኣብቲ ደርፊ እውን ድምፂ ሓፋሸይ እምንቲ መዓኸን እያ ትብል። ሕጂ ከመይ እዛ ደርፊ ንእሽተይ ክትዕለኒ? ሕጂ ብዝኾነ ፈነወ ኣስመሮም ሃብተማርያም ከም ሎጎ ኣብቲ እዋንቲ ዝነበረ ድምፂ ሓፋሽ ኤርትራ ኢሉ እዩ ደምፃ። ኣነ ከዓ ናይ ሕንቅቖት ጥራይ ዘይኮነስ ኣደ እያ። ንኣቦ ኣደ ኮይና ኣብቲ እዋን ትሰርሓሉ ዝነበረት ናብ ሙሉእ ህዝቢ ኤርትራ ውሽጥን ወፃእን ዘሎ ህዝብና ናይ ብሓቂ ብሃንቀውታ ዝፅበያ ዝነበረ ኣብቲ እዋንቲ ኩሉ ግዜ እዚኣ ከም ኣደን ከም ኣቦን ኮይና ናይ ብሓቂ ወኪላ ነዚ ኩሉ ስራሓትን ኣበርክቶን ናብ ህዝባዊ ሓይልታት ሓርበኛ ሰራዊትና ዝገብሮ ዝነበረ ስራሓታት ብምሉኡ ኣበሳሪት ስለ ዝነበረት ድምፂ ሓፋሸይ ከም ኣደይ ከም ዝቕብጥሮ ናይ ኣደይ ገይረ እየ። ዋላ ብዜማ ደርፈይ እውን ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፈን እናበልኩ እየ ዝገብረ ነይረ። ስለዚ እቲ ርእስቲ ንድምፂ ሓፋሽ መበል 10 ዓመት ዝገበርናዮ እንድዩ። ናይ ብሓቂ ግጥሚ ገጣማይ ባህር ሰሎሙን ፀሃየ ናይ ብሓቂ ዓብዪ ገጣማይ ፀሓፋይ ሰሎሙን ብወኒ ዝገጠሞ ግጥሚ እዩ። እቲ ዜማ እውን ኣነ ከምኡ ናይ ብሓቂ በብወንና ንድምፂ ሓፋሸይ ጌርናላ ኢና። ግን ንድምፂ ሓፋሽ መበል 10 ዓመት ኣብ 89 ማለት እዩ። ባሕቲ ጥሪ ኣብ 79 ግዜ ምዝላቕ ትጠፊኦም ክበሃል ተወሊዳ ድምፂ ሓፋሽ ኤሪትራ ንፈተውቲ ህላዌና በሲራ ጸላኢ ኣሕቢራ። ጽቡቕ። ምናልባት ኣያ ወዲ ትኹል ኣብ መበል 10 ዓመታ ድምፂ ሓፋሽ ኤርትራ ኣብ 1989 ከም ዝተሰርሐት ወይ ከም ዝተደርፈት ኢኻ ከተዕልለን ጸኒሕካ። እወ። ናይዛ ደርፊ እዚኣ እቲ ግጥሚ ብገዲም ስነ ጥበበኛ ሰሎሞን ጸሃየ እዩ ተሰኺዕዋ። እቲ ዜማ ድማ ብኣኻ እዩ፣ ወዲ ትኹል ኢኻ ባዕልኻ እወ። ነቲ ዜማ ሰሪሕካዮ። ዳርጋ እውን እቲ ዝበዝሕ ናይ ሜዳ ደርፍታትካ ዋላ ክሳብ ዘለና ግዜ እውን ዳርጋ እቲ ዝበዝሕ ዜማ እውን ባዕልኻ ኢኻ ትገብሮ። ብኸመይ ኢኹም ምስ ሰሎሞን ነዛ ደርፊ እዚኣ ኣበጊስኩማ? ቁሩብ ትዝክር ዶ ትኸውን? ክገርመካ ኣዝዩ ባህጊ ተጋዳላይና ድዩ ህዝብና ድዩ ብፍላይ ሽዑ ኣብቲ እዋንቲ ንሱዳንን ንበዓል ካርቱም ፖርት ሱዳን ንመላለስ ኢና ነይርና። ኣብቲ እዋንቲ ኣብ በዓል 84 85 እቲ ኩሉ ኩነታት ዝነበረሉ ግዜ ዳርጋ ክንመላለስ ኮለናስ ዳርጋ ኩሉ ኣብ ሙሉእ ሱዳን ፈታሕ ራህማን ሱኩይ እዚ ኩሉ ዑደት ንኸዶ ዝነበርና ኣብ እዝኑ ገይርዋ ኢኻ ትሪኦ። ክሳብ ክንደይ ትፅቢት ክሳብ ክንደይ ነቲ ህዝቢ ኸ ኣብቲ ዝነበሮ ስደት ተርውዮ ምንባራ እዚ ብወገነይ ይኹን ብወገን ሰሎሞን ፀሃየ ብሓደ ስለ ዝነበርና ብዛዕባ ድምፂ ሓፋሽ ኣዝያ ድምፂ ሓፋሽ እታ ቀዳመይቲ ኣብቲ እዋንቲ ንኩሉ ኣብ ህዝባዊ ግንባር ህዝባዊ ሓይልታት ዝስራሕ ዝነበረ ስራሓት ናብ ህዝቢ ተብፅሕ ዝነበረት ምንባራ እዛ ድምፂ ሓፋሽ ሲ እንታይ እሞ ህዝቢ ኸ ክሳብ ክንደይ ዘለዎ እምነት እዩ ኣብ እዝኑን ኣብ ክሳዱን ተሰኪምዋ ዝኸይድ ዘሎ ካብ ዝብል ኣተሓሳስባ ሰሎሞን ፀሃየ ከዓ ነዛ እምንቲ ማዕከን ገለ ክገብረላ እየ እሞ ዜማ እስኪ ግበር ተባሂሉ። ኣነ ብወገነይ ነቲ ዜማታት ገይረዮ። እንደገና ከዓ ሰሎሙን ፀሃየ ከዓ ናይ ብሓቂ እቲ ዝፈትዎ ግጥሚ ገይርለይ፣ ሰኩዕና ከዓ ናይ ብሓቂ ድምፂ ሓፋሽ ኢልና ከዓ ገይርናዮ ማለት እዩ። ቁሩብ ትዝክር ዶ ትኸውን ኣያዋ ትኹል? እዛ ዜማ እዚኣ ከተውፅኣ ከለኻ ኣበየናይ ቦታ ኮንካ ኣውፂእካያ ትኸውን? ዝክሮ፣ ዝክሮ። ኣብቲ እዋን እቲ ሽዑ ኣነ ዳርጋ ተመሳሳሊ ቀቂድሙ እየ እምበር ኣብ ሃገር እየ ነይረ ሽዑ። ዝከረኒ ምስ ኣስመሮም ሃብተማርያም ፃፀ ትብል ግጥሚ ኣብቲ እዋን እቲ ዝገበረለይ እውን ነይራ። ልክዕ እዚኣ ብተዛማዲ ኣብቲ እዋን እቲ እዛ ናይ ድምፂ ሓፋሽ ከዓ ኣነ ብሰራዊት ምንባረይ ድሕሩ ኣይደንጎኹን ከዓኒ ኣብዚ ናይ ባህልታት ምስ ተሰሓብና ኩሉ ግዜ እቲ ብኡ ዝሰምዖ ዝነበርኩን ዝሪኦን ዝነበርኩ ኣካይዳ ኣብ መልሼ ኣብ ባህልታት ናይ በራጊድ ነርና። እንደገና ኣብ ናይ ባህሊ ውድብ እንደገና ኣብ 83 84 ምስ ሰገርኩ ኩሉ እቲ ትሕዝቶ ናይዛ ደርፊ እዚኣ ወይ ከዓ እቲ ቁም ነገር ናይዛ ሬድዮ እዚኣ ኣብቲ ህዝብን ኣብ ደገን ምስቲ ናይ ደገ ንመላለሶ ዝነበርና ተደጋጋሚ ብሓንጎለይ ትመፅእ ነይራ። ዋላ ብዜማ ክገብር ሰሎሙን ፀሃይ ልክዕ ከዓ ኣብ ሓደ ስለ ዝነበርና ኣብ ዓራግ ኩሉ ግዜ ነታ ስራሕ ብኸመይ መንገዲ ክንገብራ ከም ዘለና ጌርናያ። ስለዚ እታ ስራሕ ኣብ ዓራግ ሓሳባት ተሓሲባ እንደገና ከዓኒ ብገለ መንገዲ መፅናዕቲ ምስ ከድና ምስ ሰሎሙን ነዛ ደርፊ እዚኣ እንዳኸድና ዳርጋ ሽዑ ብኢነትረ ዝጀመርናያ ግጥሚ እያ ነይራ። ስለዚ ኣብ ዓራግ ሓሊበት ዘሎ ግዜ ምስ ባህሊ ውድብ ከለኹ ዝገበርናያ ስራሕ እያ። እዛ ደርፊ ምስ ተደረፈት ምስ ተወደአት ኣብ እቲ ሽዑ ዝነበረ ተጋዳላይ መንእሰይ እንታይ ዓይነት ምንቕቓሕ ገይራ? እንታይ ትዝክር ሽዑ? እዋእ፣ መቸም ኣነ ክገልጾ ከማን ኣይኽእልን እየ። ኣብቲ እዋን እቲ ኣዝያ ፍትውቲ ሰብሲ ከመይ ሃንቀው ድብል ፋዱስ፣ ሰዓት 6 ድሓር እቲ ሽዑ ወይንን ኣስመሮምን ፍሉይ ድምፂ ኣብቲ ናይ ሬድዮ ዝነበሮም ድምፂ ሓፋሽ ኤሪትራ። ኩሉ ግዜ መበሰሪ ናይ ህዝቢ ስለ ዝፅበየ ሰብ ካብዚ ክልተ ከዓ ኩሉ ግዜ እሳ እያ ነይራ። ስለዚ ድምፂ ሓፋሽ ናይ ብሓቂ ካብ ኣብ ነፍሲ ወከፍ ልቢ ሰብ ዝኣተወት ክሳብ እዚ ሕጂ ልክዕ ዋላ ትዕበ እምበር ኣነ ከም ተኽለ፣ ከም ወዲ ትኹል ገለ ግዜ እውን ዝተሰከምኩዋ ኣብ ሕቆይ ስለ ዝነበረ ኣብቲ እዋን እቲ ምስ በዓል ምሕረተኣብ መንግስተ ሰማይ ዋርሶ ተሰዊኡ፣ ቴክኒሻን ዝነበረ ማለት እዩ። ኢንጂነር ምሕረተኣብ። እወ፣ ኢንጂነር ምሕረተኣብ። ምስ በዓል ወዲ ሃይገት፣ ምስ በዓል ኮታ ገለ ግዜስ ኣሎ ነፋሪት ከይትርኢ፣ ጉዮይ ጉዮይ ተባሂሉ ብዓምበሩ ኣብ ገለገለ ገለ ግዜስ ደሰከሙኒ ግዜ ስለ ዝነበረ ኣብ ሓንቲ ብርኽ ዘለት ግብር ኣቢልካ ፋሕፋሕ ኣቢልካ ነቲ ግማድሲ እንታይ እዮም ክገብሩ ዘለዉ እየ ዝብል ነይረ። ኣነ ቀደም ኣብ ድምፂ ሓፋሽ ኣብኡ ድረፍ ክብሉኒ ከለዉ ሲ ይገርመኒ ነይሩ። ከመይ ገይሩ እዩ ካብዚ ዝኸይድ ዘሎ? ብኸመይ ከምዚኣ ኢንቨርተር ትመስል ክስታይስ ብኸመይ እያ እዚኣ ነዚ ኩሉ ዓለም ሙሉእ ምስቲ ዘለኒ ኣፍልጦ ዘይምህላው ኩሉ ኩሉ ካብ ግምት ኣእቲኻ ዝግረም ነይረ ኣነ። ሕጂ እዚ ምግራም እዚ እዩ እቲ ነዊሕ ግዜ ንዓይ ናይዛ ስራሕ እዚኣ ክሰርሓ ደብቅዓኒ ማለት እዩ። ድምፂ ሓቂ እዝኒ ኩሉ ዓሊባ ወይ ትጉዳ ሓሶት ዓቕላ ጸበባ ክልቲኤን ገጽ ንገጽ ተጋጢመን ካሪኤና ሓሶት ርእሳ ክደንን ብላሽ ክትበንን። ጽቡቕ ዝዝክሮ እዩ። ምናልባት ናይ ድምፂ ሓፋሽ ስቱድዮ ዝነበረ ሽዑ ኣብ ትሕቲ ንእሽተይ ዳስ ነታ ክትብለን ዝጸናሕካ ንእሽተይ ናይ ሬድዮ መፈነዊት ንዓ ጥራይ ትዕቅል ዝነበረት፣ ወላ እውን እቲ ቴክኒሻን ከም በዓል ኣቶ ዮሴፍ ኣብቲ ግዜ እቲ እውን ነብሶም ደገ ወፂኦም እዮም ነታ ቻነል ናይ ብሓቂ። ዘዕርይዋ ነይሮም። ዳርጋ ኣብቲ ስእሊ እውን ከምኡ ኢና ንዕዘብ እሞ እዛ ግጥሚ ምስ ተወደአት እቲ ዜማ ምስ ዝተሰኹዓላ ኣበይ ኢኻ ደሪፍካ? ኣበይ እያ ተቐሪጻ? ኣው ኣብ ስቱድዮ ሽዑ ላይፍ እዩ ላይፍ እዩ ተቐሪጹ። ላይፍ ክልቲኤን ብሓደ ጌርና ኢና ጌርናየን። ዮሴፍ ኣሎ ብኣካል በረቐ። እዚኦም ብፍላይ ከምዚ ዝበልካዮም ኣነ ናይ ብሓቂ እዞም ክልተ እዚኣቶም እንታይ ዓይነት ኣብቲ እዋን እቲ እንታይ ዓይነት ክእለትን ዓቕምን ነይርዎም። ዋ እንድዒ ከምኡ ዝኣመሰለ ምስ በዓል ኢንጂነር ምሕረተኣብ ኣብ ግምት ኣእቲኻ፣ ሓደ ነይሩ ኩናማ ከማን ዝከረኒ፣ እሱ እውን ተሰዊኡ ከም ኣባል ዜና ኣብታ እዋን እቲኣ ኩሉ ግዜ ከም ጓሎም ዝሕብሕብዋን ዝኸድንዋን ዝነበሩ ኣብቲ እዋን እቲ ዝኾነ ሃሩር ወይ ከዓ ረስኒ ከይህሉ። ስለዚ ኣብቲ እዋን እቲ በዓል ዮሴፍ ክመልኦ ከለዉ ሲ ኣነ ግረም እየ ነይረ። ኣነ ርእሰይ ከማን ናይ ኣፍልጦ ናይ ከምኡ ዝኣመሰለ ናይ ምምላእን ዘይምምላእን ብዙሕ ኣይነበረን። ካብ ሓይልታት ዝመጻእኩ እየ ነይረ ኣብቲ እዋን እቲ። ኣብ ባህሊ እውን ምስ መጻእኩ እየ ቁሩብ እንዳፈለጥና ከድና። ስለዚ ኣብቲ እዋን እቲ ክኢላታት ግን ገለ ዓይነት ክእለታት እዩ ነይሩ። ብልቢ ስለ ዝብገስ፣ ብመስዋእቲ ዓይነት ስለ ዝረአ፣ ንቕሓትን ካልእ መንገድን ንኹሉ ነገራት ብኸምኡ ስለ ዝኸይድ፣ ኮታ ኣብቲ እዋንቲ ኣነ ክሳብ ሕጂ ካብ ሓንጎለይ ዘይከደ ዘሎ ግዜ እዩ። ኣመላልኣ ደኣ ኣብኡ እዩ ተመሊኡ፣ ስቱድዮ እዩ። ልሳነይ ደሃየይ መስትያተይ ኣበሳሪት ወረ ዓወተይ። ኣይ ልሳነይ ደሃየይ መስትያተይ ኣበሳሪት ወረ ዓወተይ። ምናልባት እንታይ ሰሚዐ፣ እዚ ናይ ሎሚ ዘሎ ደርፍታት ኣብ ስቱድዮ ሓሙሽተ ግዜ ሽዱሽተ ግዜ እናተመላለስካ ድምፅኻ እናዓረኻ ክትዕርዮ፣ ዋላ እውን ደስ ዘይበለካ ነገራት እንተ ደኣ ሃልዩ ከተውፅኦ ትኽእለሉ ደረጃ ኢና በፂሕና ዘለና። ሽዑ ግዜ ግን ምስቲ ናትኩም ተወፋይነት፣ ምስቲ ሽዑ ግዜ ዝነበረ ድልየት ድማ ብሓንቲ መዓልቲ ብዝተወሰና ደቓይቕ እያ ተመሊኣ እዩ ዝበሃል እዛ ድምፂ ሓፋሸይ ትብል ጣዕሚ ዜማ። እሞ ንምንታይ ሽዑ ጌጋታት ዘይመፀኩም? ማለት ሽዑ ንሽዑ ካብቲ ዝነበርኩሞ ቦታታት ብኻልእ ዋኒን ብኻልእ ስራሕ ኢኻ ትንቀሳቐስ፣ ደሓር ኢኻ ናብ ስቱድዮ መፂኻ ወይ ናብዛ ንብላ ዘለና ናይ ድምፂ ሓፋሽ ንእሽተይ ኣብ ዳስ ተደኲና ዝነበረት ስቱድዮ መፂኻ ትድረፍ ነይራ። እሞ ጥንቃቐታት ዲኹም ትገብሩ ነይርኩም ኮንኩም ዋላስ ንባዕሉ እውን እቲ ሽዑ ዝነበረ ሲትዌሽን ንኸምዚ ዓይነት ድምፂ ተመሊኡ ንውሕ ዝበለ ዓመታት ክፀንሕ እውን ኣይትብሎን ኢኻ? እሞ ከመይ ትዝክራ? ክትደርፋ ከለኻስ ከመይ ነይሩ ናትካ ስምዒታት? እሱ እንድዩ ሕጂ ከም ዝብለካ ዘለኹ፣ ኣብዚ ናይ ሻሞት ናይ ሲኔማ ኣዝመራ ዝነበረሉ ግዜ ሲ ገለ ሕቶ ሓቲቶምኒ ንዓይ። ካብቲ ሕቶ ዝተሓተትኩ እንታይ ነይሩ? ምስ ዘሎ ዕድመን ግዜን ምስ ዘሎ ሲ ድምፅኻ ኣይተቐየረን። እንታይ እቲ መበገሲኡ ትብሎ? ወይ እንታይ እቲ ጠንቂ ትብሎ? ወይ ካብ ምንታይ እዩ ትብሎ? ወይ እንታይ እዩ ፍሉይ ዝብል ኣብቲ ናይ ሸሞት ናይ ብልጫ ክንዕድል ገለ ኢሎም ዝፀውዑና ምስ በረኸት፣ ኣነ እዚኣ ሓንቲ ካብተን ዝሓተቱኒ ናተይ ነይራ። ገሪምኒ፣ ኣነ ሓቆም እዮም። ክትሕተት ዝግባእ እንድያ። ኣብዚ ናይ ሜዳ ኢሎም ካብቲ ዝመለስኩሉ እዩ። ሓደ ድሌታት እዩ። ካልኣይ ሙዚቀኛታትን ደራፋይን ነብሱ ዝኸኣለ ሆል ተዋሂቡ 24 ሰዓት ዜማ ከምዚ ሕጂ ነንእሽቶ ጭራም ኣብ ኮምፒውተር እንዳመላእካ ድምፅኻን ክስታይካን ዘይኮነ፣ ከም ዘለዎ ዜማታት እንዳፅናዕካ ቀዳማይ ባር፣ ካልኣይ ባር፣ ሳልሳይ ባር፣ ድርብ፣ ነፍሲ ወከፍ ኣነ ዝፈልጣ ሙዚቀኛ ይፈልጣ እዩ። ሙዚቀኛ ዝፈልጣ ኣነ ፈልጣ እየ። ኣብ ሜሎዲኡ ናቱ መንገዲ እዩ። ከም ደራፋይ ድምፀይ ነዚ ኩሉ ኣነ ፕራክቲስ ክገብር ጎረሮይ ኣብዚ እዩ ዝሰሓል። 24 ሰዓት ንገብሮ ነበርና ስራሕ ንጎረሮና ኣብ ሜዳ ዘሎ ኩሉ ጓል ኣንከረ በል፣ ኣነ በል፣ ዋላ ፍሒራ ንርእሱ ከም ዘለዎ እዩ ዘሎ። ዘማች በል፣ እዞም ኩሎም በዓል ወዲ ሸኽ ትግረ ዘለዉ፣ ካልእ ብዙሓት ኣለዉ ደረፍትና። በዓል ታንኪ ሕጂ ዋላ ሓንቲ ለውጢ ዝበሃል ኣይሰምዓለን እያ። ከም ዘለዋ እያ ተምፅኦ። ሕጂ እዚ ኩሉ ንዓና ዝጠቕመና ነበረ ልምምድ፣ ብልቢ ዝተበገሰ ልምምድ፣ ንሸቐጥ ኣይኮነን። ንሕና በዚ መስዋእቲ ይፍፀም ኣሎ፣ በዚ ከዓ ንሕና በቲ ዘለና ክንስዋእ ኣለና። እንዳ ሽንቲ ክትከይድ ዜማኻ ትገብር፣ እንዳ ገለ ክትከይድ ንዕኡ ትልግም። ስለዚ በዓል ኣኽሊሉ ዳንኤል እውን ናይ ብሓቂ ዓበይቲ ስነ ጥበባውያን ዝነበሩና፣ ኣብቲ ናይ ዶ ረ ሚ ፋ ሶ ላ ሲ ዶ ዝብል ናይ ሜጀራት ብግቡእ እንዳረኣዩ እንታይ ንፈልጦ ነርና ሽዑ። በዓል ሕሩይ ኣለዉ፣ እዞም ዓበይቲ በዓል ኣሮን ተኪኤ ንኣሽቱ እዮም ነይሮም ሽዑ፣ ግን ኩሎም ብኸምኡ ዝማዕበሉ እዮም ጸኒሖምና። ስለዚ እቲ ሓደ ቅድመኻ እንዳማዕበለ እንዳዓበየን ክኸይድ ከሎ ንዕኡ ርኢኻ እንዳዓበኻ እንዳማዕበልካ ትኸይድ። ስለዚ ነዛ ኩላ ካብ ሓይልታትን ካብ ግንባራትን ተሰሓብና፣ ንሕና ማእከላይ ባህሊ እቲ ዝዓበየ እዚ ሜጀራት እዚ ጽቡቅ ጌርና ዝፈለጥና ሽዑ እዩ። ስለዚ ልምምድ ጥራይ እዩ። እዚ ናይ ሎሚ ግን ኣብኡ ከሎ እውን ክዛረበሉ እንተደልየ እንታይ ይስማዓኒ መስለካ? ሓደ ሓደ ንእሽቶ ዜማ ተምጽእ ስፈያ እብሎም። ንእሽቶ ገለ ተምጽእ ስፈያ፣ ንእሽቶ ገለ ተምጽእ ስፈያ። ነንእሽቶ ገጌርካ ተመሊስካ ክትደግሞ ግን ኣይትኽእልን ኢኻ። ንዕኡ ኣብ ኮምፒውተር ጥራይ ይድገም። እዚ ንርእሱ ክድገም ዘይክእል ነገር እንድሕር ኮይኑ ኣብቲ ኮምፒውተር ስራሕ ስለ ዝስራሕ ዘሎ ተመሊስካ ከምኡ ክትገብር ኣይትኽእልን ኢኻ። እቲ ዝዓበየ ጸገም ዘሎ ኸኣ ኣብ ላይፍ ጸወታ እዩ። ውሱን ሰብ እዩ ላይፍ ዝጻወት። ካብዞም ንፉዓት ደረፍትና፣ እዞም ኩሉ ኣብዚ ንሪኦ 24 ሰዓት ውሱን ውሱን እዩ እቲ ላይፍ ዝጻወት። ካብ ምንታይ እንተልካ ካብዚ ጸገም እዚ። ስለዚ ሓደ ነቲ ክእለቶም ናይ ብሓቂ ብዙሕ መሃዝነት ክገብሩ ዝግብኦም እቲ ኮምፒውተር ይሰብሮም ኣሎ። ብዙሕ ልምምድ ከይገብሩ ካልእ ፈጠራ ከይፈጥሩ እቲ ኮምፒውተር ይዓጽዎም ኣሎ እብል ኣነ ብናተይ ኣረኣእያ ማለት እዩ። ነቲ ዝድለ ስራሕ ከይትሰርሕ ምስ ሙዚቀኛታት ዝድለ ከይትደግማ ነንእሽቶ እቲኻ ሙዚቀኛ ከዓ ልክዕ ከምኡ ልምዲ ሒዙ። ስለዚ ነንበይኑ እዩ እቲ ናይ ሕጂ ዘሎን እቲ ናህና ዝነበረን ነብሱ ዝኸኣለ ዓቢ ጋግ ኣለዎ። ስለዚ ኣብቲ እዋንቲ ኢሂን ሚሂን እናልካ ዝኸይድ ስራሕ፣ ተሓጋጊዝካ ዝስራሕ ስራሕ፣ በዚ ገጣማይ፣ በዚ ጣቕዓይ፣ በዚ ደራፋይ፣ በዚ ሙዚቀኛ፣ እዝን እዝን እሞ ርእይቶታት እንዳተሓወሶ ንእሽቶ ነገር መፅያ እዚኣ ተገበርና እዚኣ እንዳገበርና እንዳገበርና እንድሕር ዓቢኻ እዚ ኩሉ ደርፍታትና ኣብ እዝኒ ሰብ ዘሎ ህዝቢ ገና ኣሎ ዶ ዝብሎ ዘሎ ደርፍታትና ኣብ እዝኒ ሰብ ዘሎ ብኸምዚ ስለ ዝተፈጥረ ጥራይ እዩ። ብናይ ብዙሓት ሓሳብ፣ ብጉጅለታት፣ ብኣኼባታት፣ ብኢሚን እዚ ስለ ዝመፃእና ከምኡ እየ ድብል። ንህለ ከዓ ክሳብ ሕጂ ዋላ ዝኾነ ደርፊ ክነምፅእ ናይ ቀደም ድረፉልና ወዲ ተኽሉ እዚ ከም ዝበሉና እንዳተባሃለ ስለ ዝግበር ኣነ ኩሉ ግዜ ንጎረሮኻ ንደርፍኻ 24 ሰዓት ከተለማምዶን ክትሰርሓሉን ፕራክቲስ ክትገብረሉን መን ጭራም ጭራም ከም ዘለዎ ዜማታትካን ሙዚቀኛታትካን ክትሰርሓሉ ክትክእል ኣለካ። እዚ እየ ዝብል። ንዝክር ዶ ድሮ ሻድሻይ ወራር ንኽትዕብስ ያኢ ሹሽ ክጅምር ተንኮላቶም ብዘይ ፍረ ተሪፉ እንተ ታሪኽ ኣብ መዝገብ ተጻሒፉ ኣካ ሓሊፉ። ጽቡቕ። ኣያ ወዲ ተኽሉ፣ ድምፂ ሓፋሽ ኤርትራ ክጅምር ከሎ ኩሉ ግዜ እዚ ድምፂ ሓፋሽ ኤርትራ እዩ ዝብል ልሳን ወይ ድምፂ እዩ መጀመርያ ኣብ ሬድዮ ንሰምዖ። እዛ ድምፂ እዚኣ ክትሰምዖ ከለኻ እንታይ ትዝክር? ምስዛ ደርፊ ምትእስሳር ይመጽእ ዶ? ንሳ እያ ትወጽእ። ብልክዕ ድምፂ ሓፋሽ ኤርትራ ክመጽእ ከሎ ድምፂ ሓፋሸይ እታ ብቁጥሮ ዝኸድኳ ንዓይ እብል ኣነ ሕጂ። ሕጂ ኩሉ ግዜ ድምፂ ሓፋሽ ናይ ፋዱስ ክሰምዕ ከለኹ፣ ኣብ መኪና እንዳኸድኩ ገለ ዜና ክሰምዕ ከለኹ ሕጂ እሳ እያ ትመጽእ መጀመርያ። ናይ ብሓቂ እተን መጀመርያ ናይ ኣስመሮምን ናይ ወይንን ዘለዋ ክሳይ ኣብ እዝነይ ይመጻ። እዛ ደርፊ እዚኣ ከዓ ልክዕ ከምኣ ትመጽእ። ስለዚ ብልክዕ ዝተኣሳሰረ ስምዒት ኣብ ምንታይ እንተልካ ካብ ቀደም ቁንጅው ዝኾነ ኣተሓሕዛን ኣተኣሳስራን ናይ ብሓቂ ኣብ ሓንጎልና ስለ ዝሰረጸ ጥራይ እዩ። ስለዚ ብልክዕ ኣለኻ። ምናልባት ንሰማዕትና ብድምፅኻ ምስማዕኻዮም፣ ግን ሎሚ ናብ ገዛኻ እየ መፂእካ ዘለኹ። ቁሩብ ምስዚ ዘለናዮ ወርሓት ናይ መወዳእታ ወርሒ ምዃኑ፣ ግዜ ቁሩብ ምስ ምዃኑ፣ ቁሩብ ንፋስ ወሲድካ ሕክምና ውዒልካ ኢኻ ንገዛ መፂእካ ዘለኻ። ምናልባት ጉሮሮኻ እውን ካብቲ ናይ ቅድሚ ሕጂ ቁሩብ ሕፍስ ኢሉ ኣሎ፣ ናይ ሰዓል ምልክት ይርኢ ኣለኹ። ልክዕ፣ ልክዕ። ስለዚ ንሎሚ ብኣፍካ ኣይከድርፈካን እየ፣ ወላ ንሰማዕትና እውን ይቕሬታ። ምናልባት እወ። ምስ ወዲ ተኹል ዕላል ገይሩ ድምፁ ከየስምዓና ትብሉ ትህሉ ትኾኑ። ናብ ስቱድዮ ግን እታ ናይ ቀደም ኣብ 1989 ዝተደርፈት ደርፊ ከም ዘላታ ድምፁ ስለ ዘላ ብኣ እየ ከስምዓኩም። ምኽንያቱ ሎማዓንቲ ቁሩብ ናይ ሰዓል ምልክት፣ ጃኬት ልክዕ፣ ልክዕ። የዕብዩ ኮፍ ኢሉ ዝዕለን ዘሎ እሞ። ከለር ሒዘ ብልክዕ ከማ እወ። ከምፃልካ እየ። በታ ናይ ቀደም ከዓ ካብ ኩሉ ኩሉ መብፅዓ ከኣቱ እየ እዚኣ። ልክዕ። ልሳነይ ደሃየይ መስትያተይ ኣበሳሪት ወረ ዓወተይ። ልሳነይ ደሃየይ መስትያተይ ኣበሳሪት ወረ ዓወተይ። ጽቡቕ። እሞ ምናልባት ኣብ መወዳእታ እንታይ ክሓተካ፣ እዛ ድምፂ ሓፋሸይ ትብል ጣዕሚ ዜማ፣ ዜማኣ ግጥማ ጥዑም እዩ። ብፍላይ ዜማኣ ኸኣ ንኽትሰምዖ ዝዕድም ዜማ ኣለዋ። ወዲ ትኹል ዳርጋ ንዝበዝሕ ደርፍታቱ ዜምኡ ኣዝዩ ሰሓቢ እዩ። ክጅምር ከሎ ወዲ ትኹል እዚኣ ናይ ወዲ ትኹል እያ ኢልካ ኢኻ ተለልያ ዝብሉ ሰማዕቲ እውን ኣዝዮም ብዙሓት እዮም። ንዜምኡ እውን ፍሉይ ዝኾነ ምልምማድ እዩ ዝገብረሉ። ንዜምኡ ፍሉይ ዝበለ ምኩሕሓል እዩ ዝገብረሉ። ንዜምኡ ፍሉይ ዝበለ ገለ ውስጠዘ ዓይነት ኣካይዳ ዘለዎ ስነ ጥበበኛ እዮም ዝብሉኻ እሞ፣ ንድምፂ ሓፋሽ ከ ልክዕ ከምቲ ካልኦት ደርፍታትካ ዲኻ ደስ እናበለካ በይንኻ ኮንካ ከምቲ ንቅድሚ ሕጂ ትሰርሖ ዝነበርካ ስርሓት ሰሪሕካዮ፣ ዋላስ ልማድካ እዩ ከምኡ ኩሉ ግዜ ጥዑም ምስራሕ በይናይ እዩ ዝመፅእ? ብልክዕ እቲ ስራሕ ከምዚ ዓንቶ ዝበልናዮ እንድዩ፣ ኩሉ ነገራት ሕጂ መሳርሕቲ እዩ። መሳርሕቲ ኩሉ ግዜ ትወኒ ከኣ ኣሎ ምስኡ። ሕጂ እቲ ናይ ቀደም ሕጂ ኣብዚኣ ኮንካ ግበር ተትብለኒ ክመፀለይ ኣይኽእልን እዩ፣ ኣይከውን እዩ፣ ሓሶት እዩ፣ ዘይመፅእ እዩ። ክገብር ይኽእል እየ ኣነ። ዜማ ክገብር ይኽእል፣ ግጥሚ ክገብር ይኽእል፣ ክደርፍ ይኽእል፣ ድላየ። ኦፍ ኮርስ ኣብ ጎረሮ ከም ዝብለካ ዘለኹ፣ ክሳብ ሰብ እውን ከምኡ ይብለካ። እቲ ውፅኢቱ ከኣ እንታይ እዩ? ፕራክቲስ እዩ፣ ፕሮቫ። እቲ ነዊሕ ዓመታት ንሕና ዝደረፍናዮ ልዕሊ ኩሉ ኣብ ዝኾነ፣ ኣነ ብፍላይ ሕጂ ኣብ ዝኾነ ሓይልታት እየ ዝደርፍ። በዚ ንጋንታ ተፃወት ትዕቢት ከማን ኣይነበረና። ኣብ ዝኾነ ክራር ሒዝካ ትኸይድ፣ ሰኪንካያ ወይ እታ መስርዕ ሒዛልካ ትኸይድ፣ ጓይላ ተፃወት። እዚ ከይተረድኣና ዝንገብሮ ዝነበርና ሲ ጠቒሙና ንጎረሮና። ኣነ ኣብ መጀር ኣይቀየርኩን። ኣብተን ናይ ቀደም መጀራት ኩለን ንህለዉ በዓል ኣሮን፣ ንህለዉ መሳርሒ በዓል ወዲ ሻውል ፈልጥዎ እዮም። ኣብአን እየ ዝደርፈን። ለውጢ ዝበሃል ኣየምጻእኩን ከም ክስታይ። ኣብ ገለ ምስ ዕድመ ምናልባት ኣብቲ ድምጺ ገለ ክህሉ ክእል ኣሎ። ስለዚ መሳርሕቲ፣ ኣሮን ተኪኤ ካብቶም ሓደ ኣብ ናይ ዜማ መሳርሕተይ እዩ። ዜማ እንድሕር ኣምጺእና ጎይኹ ናብ ኣሮን ንኸድ። ኣሮን መሃዚ እዩ፣ መጸበቒ እዩ። ብጣዕሚ ኣብቲ ታእሽሙ። ወዲ ሻውል ልክዕ ከምኡ ተመሳሳሊ ኣብቲ ዘለዉ ናይ ጽቡቕ ድሌታት። ሕጂ ዜማ እንድሕር ኣምጺእካ ኣሮን ኣብ ውሽጡ ኣሎ ዘምጽኦ ንሱ። ኩላ ጥራይ ኣስምዓዮ ንምልእታ እንድሕር ደጋጊምካሉ ገለ ኣምጽኣላ። ኣብነት ከምጽኣልካ። ባጽዕ ሴ ትብል ኣላ እኒ። እዚ ሕጂ ኣነ ከም ተራ ዜማ ግጥምን ኣምጺኤ ኩሉ ናተይ እዩ። ዝኾነ ዋላ ግጥሙ ዋላ ታእሽሙ። ኣብቲ ድርብ ክመጽእ ከሎ ግን ታ ታራራ ታራራ ቲሪ ቲሪሪሪሪሪ ቲሪሪሪሪ ቲ ቲሪ። እዚ ሕጂ ናይ በዓል ኣሮን እዩ። ከምኡ ተመሳሳሊ ኣብ ደርፍታተይ ዝገብሮ ናይ ብሓቂ ጣዕሚ ዘለዎ ነገራት ኣሎ። ከምዚኦም ዝኣመሰሉ ሰባት ኩሉ ግዜ እንድሕር መሳርሕቲ ኣልዮምኻ ኩሉ ግዜ ጽቡቕ እዩ። ድምጺ ሓፋሸይ ከኣ ልክዕ ብተመሳሳሊ ከምዚ ገይረ እየ ተቐሪበላ። ግን ሓንቲ ሓሳብ ታይ ነይራ ሽዑ፣ ስቲል ሕጂ እውን ክገብራ እየ፣ ክደግማ ደሊ ነይረ ሽዑ። ሽዑ ዝከረኒ በዓል ዮሴፍ ደሓን ጽቡቕ ኣላ፣ ጽቡቕ ኣላ። ምኽንያቱ ቁሩብ ዝሕል ኢላ ስለ ተሰምዐትኒ ሰሎሙን ከኣ ጽቡቕ ኣላ ስለ ዝበለኒ እምበር፣ ድግም ኣቢለ፣ ኣቕልጥፍ ኣቢለ፣ ገለ ነገር ወሲኸ፣ ስቲል ሕጂ ግን ንነባሪት ከምዚ ካልእ ሪሚክስ ዝገብሮ፣ ከምኣ ገይረ ኣጸብቕ ኣቢለ ንእንዳ ዜና ክህበኩም ከም ሓሳብ ኣላትኒ። ጽቡቕ፣ እሞ ኣብ መወዳእታ ኣያ ወዲ ትኹል፣ ከምዚ ክትዕልል ዝጸናሕካ፣ ድምጺ ሓፋሽ ወይ ድምጺ ሓፋሸይ ኢኻ ትብላ ንስኻ፣ ድምጺ ሓፋሽ ኤርትራ ኣደያ ክትብለን ጸኒሕካ። ብጣዕሚ። ንስኻ ድማ ወዳ ኢኻ ማለት እዩ። ስለዚ ልክዕ። ነዛ ክብርቲ ኣዴኻ ድምጺ ሓፋሽ ኤርትራ ኣብ መወዳእታ እንታይ መልእኽቲ ከተመሓላልፍ ትደሊ? ሰማዕትና እውን ይሰምዑናን ንስኻ ትብሎም እውን ብዕምቆት ይርድእዎ ስለ ዘለዉ፣ ድምጺ ሓፋሽ በዚ ኣጋጣሚ መበል 41 ዓመታ ተብዕል ኣላ። በዚ ኣጋጣሚ ናይ ዮሃና መልእኽቲ ከተመሓላልፍ ዕድል ክህበካ። ናይ ብሓቂ ደጊመ፣ ኣብርሃም፣ ደጊመ ናይ ብሓቂ ኣብ ትሕቲ 41 ዕድመ ወይ ከኣ ንድሕሪት ተመሊስካ ኣብዚ ከም ክብረት ናባይ መጺኹም ብሽም ድምጺ ሓፋሽ ናይ ብሓቂ ምስጋናይ ወሰን የብሉን። ኩሉ ነገራት ዕድመ ሂቡና ንሕና ነዚ ኩሉ እዚ ተሓጒስና ካብ ኩሎም ብጾትና ተሪፍና ከምዚ ዓይነት ምርኣይና ናይ ብሓቂ ንልዑል ኣምላኽ የመስግና እየ ኣነ። ጌና ብሕጂ እውን እቲ ክግበር ዘለዎ ነገር ምትሕግጋዝ ክንሰርሕ ምዃንና ኩሉ ግዜ ቅሩብ እየ ማለት እዩ። ኩሉ ሰብ ኣብዚ እዋን ናይ መበል 41 ናይ ድምጺ ሓፋሽ በዓል ከኣ ብዓጸፌታ ኣብ ዘዘለዎ ከምቲ ቀደም ዝጽበያ ዝነበረ ሕጂ ከኣ ኣብ ዘዘለዎ ናይ ብሓቂ ነዛ ክብርቲ መዓልቲ ነዛ ካብ ክንደይ መሽጎራጉር፣ ኣብ ክንደይ መሽጎራጉር ኮይና ንምሉእ ህዝቢ ኤርትራ ንውሽጥን ደገን ዘሎ ህዝቢ ደበሰረት ድምጺ ሓፋሸይ በብዘለዎ ኣብቲ ዕለታ ጠቓዒት ክትገብሩላ ኣብዛ ዓመታ መበል 41 ትገብሩላ ዘለኹም ይላቦ። ክብረት ይሃበለይ። ነመስግነካ ኣያና ገዲም ስነ ጥበበኛ ወዲ ትኹል። ክቡራትን ክቡራን ሰማዕትና ምስ ገዲም ስነ ጥበበኛ ተኽለ ክፍለማርያም ወዲ ትኹል ንድሕሪት ንውሕ ዝበለ ዓመታት ብተዘክሮታት ተመሊስኩም ክትኮኑ ተስፋ ይገብር። ነቶም ኣብ ትሽዑ ግዜ ዝነበርኩም መንእሰያት ኣብዚ ሕጂ ድማ ኮንኩም ዘለኹም ኣቦታት ኣባሓጎታት ድማ ተዘክሮታትኩም የሕዲስኩም ክትኮኑ ተስፋ ይገብር። ንሎሚ ግን ምስ ገዲም ስነ ጥበበኛ ኣብ ስነ ጥበብ ሃገርና ንልዕሊ 40 ዓመት ኣብ ስነ ጥበብ ዝነጥፍ ዘሎ ብጣዕሚ ድምፁ ገና ክሳብ ሕጂ ዘይጎደለ ብርክት ዝበሉ ስርሓት ካብ ዘፍረዩ ገዲም ስነ ጥበበኛና ክንገብሮ ዝጸናሕና ዕላል ኣብዚ ዛዚምና ኣለና። ምስ ዝተረፉ መደባት ንሓድገኩም። ሰላም። ልሳነይ ደሃየይ መስትያተይ ኣበሳሪት ወርዓውተይ። ልሳነይ ደሃየይ መስትያተይ ኣበሳሪት ወርዓውተይ። ኣብቲ ጥሪ ኣብ 79 ግዜ ምዝላቕ ትጠፊኦም ክበሃል ተወሊዳ ድምፂ ሓፋሽ ኤሪትራ ንፈተውቲ ህላዌና በሲራ ጸላኢ ኣሕቢራ። ድምፂ ሓቂ እዝኒ ኩሉ ዓሊባ ወይ ትጉዳ ሓሶት ዓቕላ ጸበባ ክልቲአን ገጽ ንገጽ ተጋጢመን ካሪኤና ሓሶት ርእሳ ክደንን ብላሽ ክትበንን። ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፈን። ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፈን። ልሳነይ ደሃየይ መስትያተይ ኣበሳሪት ወረ ዓወተይ። ኣይ ልሳነይ ደሃየይ መስትያተይ ኣበሳሪት ወረ ዓወተይ። ንዝክር ዶ ድሮ ሻድሻይ ወራር ንኽትዕብስ ያኢ ሹሽ ክጅምር ተንኮላቶም ብዘይ ፍረ ተሪፉ እንተ ታሪኽ ኣብ መዝገብ ተጻሒፉ ኣካ ሓሊፉ። ሓቂ ይገለጽ ብዝብል መትከላ ምድንጋር ኣጸጽያ ጎሊላ ንጭብጥታት መወከሲ ኮይና ተኸቢራ ብማዕከናት ዜና ኣሕዲራ ዝና። ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፍን። ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፍን። ድምፂ ሓፋሸይ እምንቲ ማዕከን ዝብላ የብላን ድምፅና ዝተርብዕ ነጉዲ መቓለ ብብልጭታ መስታ ዝመርሕ ልቢ ጸላእቱ እናመልሐ ግመ ቀንጢጡ ዘውግሐ ከም ድምፂ ፈክረስ እሩምታ ከም መሰታ ማሕታ ብልጭታ ከም ድምፂ በርቂ ነጎዳ ከም መዝሙር ዳዊት ብዓውታ ከም ዕንቂ ባሕሪ ፈሊሙ ከም ወርቂ ኣልማዝ ከቲሙ ኣብ ፋሕ ዓንበርበብ ዓሪዱ ዓራግ ዓንበርበብ ደጊሙ ሻባይት ኣስመራ ዛዚሙ ድምፅና ድምፂ መቓልሕ ጓዚሙ ግመ ደበና ተርቢዑ ሻቡ ሻቡ ብእዋኑ ብዕሸሉ ማዕረ ብኤማት መኪቱ ጃም ሽሽ ዝብል ዓፈና ምስ ግመ ቐዝሒ ዛዕዛዕታ ሓየት ብድምፂ ብመስታ ነዚ ተርቢዑ ብዓውታ ድምፂ ሓፋሽ ድምፂ ሓፋሽ ኤርትራ ኢሉ ኣቃልሐ ድምፅና። ዓለም ተስፋ ሚካኤል።